ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብና ሩቅያ ሸርዕያ ሎሚ እውን መጺናኩም ኣለና። ከመይ ትኾኑ እንዳበልና ነዚ ናይ ሎም መድረኽ ንኸፍቶ ማለት እዩ። ብስሚላሂ ራሕማን ራሒም፣ ወሰላቱ ወሰላም ዓላ ነቢይና መሓመድ ወዓላ ኣሊሂ ወሳሕቢሂ ኣጅመዒን። ምሳና ድማ እንሻ ኣላህ ሸኽ ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ ኣሰላሙ ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ ኩሎም እቶም ክቡራት ተኸታተልትና ልባዊ ሰላምታይ የቕርበሎም። ኣብቲ መጀመርታ፣ ሰላም ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወራህመቱላሂ ወበረካቱ። ኣቡ ሓኒፋ፣ እንኳዕ ደሓን መጻኻ ብለካ መጀመርያ። እንኳዕ ደሓን ጸናሕኩም። ኣላህ ይሰልመክ። ኣቡ ሓኒፋ፣ ምናልባት ዝሓለፈ ግዜ እውን ብዛዕባ ናይ ሩቅያ ሸርዕያ፣ ሰባት ሲ ድሕሪ ረመዳን እንታይ ክገብሩ ከም ዘለዎም፣ ገለገለ ሰባት እውን ሽዑ ሕማም ይለዓሎም ዝብል ገለ እዚኣ ኣርእስቲ ኣልዒልና ተዘራሪብና ነይርና። እንሻ ኣላህ ዝመጽእ ዘሎ ግዜ እውን ብዙሕ ፕሮግራም ክህልወና እዩ ማለት እዩ። ተሰሪዑ ኣብ መስመር ኢና ዘለና ማለት እዩ። ካብ ሕጂ ንንየው ዳርጋ እዚ ዓመት እዚ ብኢዝኒላህ ካብቶም ዘለዉ ግበረና፣ ረቢ ወፍቐና ማለት እዩ። ብተኸታታሊ ክነቕርብ ኢና። ከምኡ እውን ናይ ተኸታተልቲ ሕቶ እውን ዝሰደዱልና ርእይቶታት እውን ከነቕርቦ ክንፍትን ኢና ማለት እዩ እንሻ ኣላህ። ናይ ሎመዓልቲ ኣቡ ሓኒፋ፣ ብዛዕባ ሩቅያ፣ ኣድላይነት ናይ ሩቅያ ኣብ ህይወትና፣ ኣብ ህይወት ወዲ ሰብ ማለት እዩ። ኣድላይነቱስ እንታይ እዩ? ማዕረ ክንደይ እዩ? ክንብል ብዛዕባኡ እስከ ቁሩብ ከም መእተዊ ዝኾነና ብዛዕባ ሩቅያ ገለ ሰብ ዘይፈልጥ ኣሎ እኮ፣ እንታይ እዩ ሩቅያ እውን ዘይፈልጦ ኣሎ እሞ፣ ዋላ እቲ ኣድላይነቱ እውን ዘይፈልጦ ኣሎ። ጥራሕ ምስ ሓመምካ ክትከይድ ከም ዘለካ ዝፈልጥ ሰብ ኣሎ እሞ፣ ሕጂ እቲ ሩቅያ ሸርዕያ ክንብል ከለና ብሓፈሽኡ ኣብ ኣድላይነቱ ኣብ ህይወትናስ ማዕረ ክንደይ እዩ ኣድላይነት ዘለዎ? ትፈደል። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ኣደምሶን፣ ጠብዓን ንዓና ናብዚ ዓለም እዚ መምፂና ንዓብዪ ጉዳይን ንዓብዪ ዕላማ ኢና ተረኺብና ዘለና ኣብዚ ዓለም እዚ ማለት እዩ። በዚኣ ኮይና በቲኣ ኮይና እቲ ግዜ ናይቲ ወዲ ሰብ ናብ መጨረስታ ናቱ እንዳቐረበ ስለ ዝኸይድ እንዳሓፀረ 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 እዩ ዝኸይድ። እቲ ግዜ ናይቲ ወዲ ሰብ ኣላቶ መጨረስታ፣ ናይ ኩሉ ነናቱ ተወሰነ፣ ጠይብ፣ ኣጀል ኣላቶ ማለት እዩ። ሕጂ እቲ ዓብዪ ሕቶ ዘሎ፣ ንሕናስ ኣበይ ኣለና? ንሕና ካብዚ ዓበይቲ ዕላማታት እዚ እንቐርቦን ንርሕቆን ዝብል ኩሉ ግዜ ከም እስላማይ መጠን ኣብዛ ቅድሚ ዓይኒ ኣላ ሕጂ ማለት እዩ። እንተ ደኣ ንሕና ኢልና ኣርባዕተ ነገራት ኣብ ህይወትና፣ እዚኣተን እተን ዝዓበያ መክሰብ ማለት እየን። ክቃለስ እንድሕር ኮይኑ ሓደ ሰብ ንዓብዪ ነገር ክቃለስ ኣለዎ። يعني إذا جاهدت في شرف مروم فلا تقنع بما دون النجوم، فطعم الموت في أمر حقير كطعم الموت في أمر عظيم. ክትቃለስ እንድሕር ኮይንካ ንዓብዪ ነገር ግበሮ። ጠይብ፣ ሓደ ሰብሲ ካብ ኮኾብ ርኣዩ፣ ሰማይ ተጠልጢላ ዘላሲ ዝተሓተ ዕላማ ክህልዎ የብሉን ማለት ሲ፣ ኩሉ ግዜ ንስኻስ ዓብዪ ነገር ክትሓስብ እንድሕር ኮንካ፣ ክትምነ እንድሕር ኮንካ፣ ክትደሊ እንድሕር ኮንካ፣ ክትፅዕር እንድሕር ኮንካስ ነቲ ዝለዓለ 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 ነገራት ግበሮ። ጠይብ፣ እታ ሞት ምእንቲ ንእሽተይ ነገር፣ ከምኡ ድማ እታ ሞት ምእንቲ ዓብዪ ነገር እኮ ሓደ እዩ። እታ ሞት ሓደ እያ። ንሳ ጣዕሚ ናታ፣ መቐረት ናይታ ሞት ንሳ እያ። እንታይ ኣለዎ ሓደ ሰብ ምእንቲ ንእሽተይ ነገር ዝመውት? እንድሕር ደኣ ክቃለስ እንድሕር ኮይኑ ምእንቲ ዓብዪ ነገር ዘይገብሮ ዝብል ነገር ስለ ዘለና ኩላትና ንሕና ንብል፣ እዚ ንሕና ክንመርፅ እንከለና እቲ ዝዓበየ። ኣብዚ ኣርባዕተ ነገራት ኣለዋ ንእስላማይ ኩሉ ግዜ እንታይ ኮንኦ ማለት እየን። እዚኣተን እተን ዝዓበያ ዕላማታት ናቱ። ኩሉ እስላማይ ካብዚኣተን ዝተሓተ ክኸውን የብሉን። ቀዳመይቲ ጠይብ ሪዳ ኣላህ ስብሓን ወተዓላ፣ ረቢ ልዓለሚን ስብሓን ወተዓላ እቲ ዝፈጠሮ ጠይብ ንዓብዪ ምኽንያት ኢሉ ስለ ዝፈጠሮ ኩሉ ግዜ ሓደ ሰብ ጥንቁቕ ንክኸውን ካብዚ ክዝንግዕ ከም ዘይብሉ ወረቢ ልዓለሚን ስብሓን ወተዓላ ኩሉ ስጉምቲ ትወስዳ ዘሐጉሶን ዝደልዮን ረቢ ልዓለሚን ስብሓን ወተዓላ ጌርካ ከም ዝፍፀም ክትሓስብ ኣለካ ማለት እዩ። ከም እስላማይ መጠን ኣብ ኩሉ ነገር ኣብ ናትካ ይኹን ኣብ ናይ ዝኾነ ነገር ሲ ኣብዚኣ ሲ እንታይ ኣላ ንኣላህ ስብሓን ወተዓላ ተሐጉሶ ብዛ ነገር እዚኣ፣ እንታይ ኣላ ረቢ ልዓለሚን ትፀልኣ ኣብዛ ነገር እዚኣ ኣነ ክገብራ ኢለ ዝብገስ ዘለኹ ወይ ድማ ዝፅዕር ዘለኹ ኣላታ ድያ ረቢ ልዓለሚን ዝፈትዋ ወይ ድማ ኣለዎ ድዩ ረቢ ልዓለሚን ዘይፈትዎ? እዚ ናይ ግድን ኣብ ኩሉ ስጉምትታት ኣብዚኣ እንድሕር ደኣ ተዓዊቱ ሓደ ሰብ እቲ ዓላቃ ናቱ ምስ ረቢ ልዓለሚን ስብሓን ወተዓላ ፅቡቕ ዝኾነ እንድሕር ደኣ ኮይኑ እቲ ካልእ ቀሊል ይኾነ ኣሎ ማለት እዩ። እታ ካልኣይቲ ድማ ጠይብ ምስ ኣብቲ ናይ ርዝቂ ናቱ እዚ ሰብ እዚ ኣጢብ መጥዓመክ ተኩን ሙስተጃበ ዱዓ ኢሎምና ረሱሉላሂ ሰለላሁ ዐለይሂ ወሰለም። ኩሉ ግዜ ንስኻ በቲ ዘለካ ዓቕሚ እቲ ምኽንያታት ትወስዶ ንስኻ ነቲ ርዝቂ ክትረክብ ኢልካ ኣፅፍፎ፣ ኣፅርዮ፣ ቁኑዕ ዝኾነ ግበሮ እምበር እቲ ርዝቂ እኮ ወፊ ሰማኢ ርዝቁኩም ወማ ትውዓዱን፣ ብሰማይ ተሓንጢጡ ዝመፅእ እቲ ርዝቂ ናትካ። እዚ ተወሲኑ ጋና ረቢ ልዓለሚን ከይፈጠረካ እንከሎ እንታይ ኢኻ ትረክብን እንታይ ዘይትረክብን፣ ድኻ ዲኻ ሃፍታም ዲኻ፣ ዘድክዮም ድሕሪ ሃፍቲ፣ ዘሀፍትሞም ድሕሪ ድኽነት፣ ገለመታት እዚታት ኩሉ ረቢ ልዓለሚን ስብሓን ወተዓላ ሓንጢጥዎ ስለ ዝኾነ ኣብዚ ሸቕላ ኣይብልካን። ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን ወማ ኡሪዱ ሚንሁም ምን ርዝቅን ወማ ኡሪዱ ኣን ዩጥዒሙን ኢነ ላሃ ሁወ ረዛቁ ዙል ቁወት ልመቲን። ረቢ ልዓለሚን ረዛቅ። ስለዚ እቲ ርዝቂ ኣብ ኢድ ናይ ረቢ ልዓለሚን ስብሓን ወተዓላ ከም ምዃኑ ንስኻ ኣሚንካ እታ ናትካ ዘላ ታራ እንታይ ዝኣመሰለ ኣጋባብ ክወስድ እየ ኣነ ነቲ ርዝቂ እቲ ረቢ ልዓለሚን ስብሓን ወተዓላ ሓንጢጥዎ ዘሎ ሲ ጠይብ ክመፅኣኒ፣ ለኣኑ ኣለካ ርዝቂ ትኸዶ ኣሎ ርዝቂ ዝመፅኣካ። ሪሃላ እቲ ትኸዶ ማለት እቲ ንስኻ በጋባብን ገለመታት እንተብሎ ማለት እዩ። ንስኻ እንታይ ዝኣመሰለ ኣጋባብ ኣብዚ እንድሕር ደኣ ተወፊቕካ ድሕሪ ሪዳ ኣላህ ስብሓን ወተዓላ ኣብ ክልተ ነገራት እዚኣተን ተወፊቕካ ማለት ተባረከላህ ቢልካ ማለት እዩ። ፍዕለን ተዓዊትካ ኣለኻ። እታ መበል ሳልሰይቲ እቲ ዓላቃ ናትካ ምስቶም ካልኦት ሰባት፣ ምስ ወለድኻ፣ ምስ ደቅኻ፣ ምስ ስድራ ቤትካ፣ ምስቶም ካልኦት ኩሉ ግዜ፣ ለኣኑ እቲ መንጎኻን ኣብ መንጎ ረቢ ልዓለሚን ስብሓን ወተዓላ ዘሎ ነገራት ተሓቲትካዮ ዘለኻ ክትገብሮ ዝግብኣካ ገለመታት እውን እንድሕር ደኣ ቁርብትለይ ሰንከልከል ኢልካ እንድሕር ደኣ ኣብዚኣ ዘይተዓወትካ ዘይብልካ ረቢ ልዓለሚን ስብሓን ወተዓላ ኩሉ ግዜ ብሸለልትነት እዩ ዝሪኦ ነቲ ዝቃለስ ዘሎ ረቢ ልዓለሚን ክሕጉስ ኢሉ እንተ ደኣ ኩሉ ዘየማልኦ እንተ ደኣ ተዓንቂፉ እንተ ደኣ ረቢ ልዓለሚን ስብሓን ወተዓላ ሸለል እንዳበለ እንዳሳመሖ እዩ ነቲ ሰብ ዝኸይድ ማለት እዩ። ማ በይነ ኣላህ ወዓብዲሂ መብኒ ዓለ ልሙሳመሓ። ረቢ ልዓለሚን ስብሓን ወተዓላ ኣይብልን እዩ ነቲ ሰብቲ፣ ግን እትኻ ብዝከኣለካ ፈትን ፃዓር። ጠይብ እታ መበል ራብዐይቲ፣ እዚኣተን ሰለስተ፣ እታ መበል ራብዐይቲ እዚኣ ትሕዝቶ ሎማዓንቲ ሒዝናያ ዘለና እዛ ዓባይ ሕቶ እዚኣ። ጠይብ ንምንታይ ኢና እቲ ሩቅያ ገለ ንብሎ ዘለና ሕጂ? ኣብ ምንታይ እያ ትኣቱ ዘላ ምስለካ ኣደምሶን? ኣብቲ ናትካ ዘሎ ጥዕና። እዚ ኣማና እዩ። እዚ ረቢ ልዓለሚን ስብሓን ወተዓላ ሂቡካ ጉልበት እዚ ኣማና እዩ። እስኻ ንዕኡ ዝጎድእ ነገራት ስብሓንላ ክትቀርብ የብልካን። ብኸምኡ እዩ ረቢ ልዓለሚን ስብሓን ወተዓላ ብዙሕ ነገራት ከልኪሉ። ንምንታይ እዩ ረቢ ልዓለሚን መስተ ከልኪሉ? ጠይብ ለኣኑ ሓደ ሰብ ስብሓንላህ ይብለካ እቲ መስተ ጎዳእ እዩ ቀዳማይ ነገር። ካልኣይ ነገር ድማ ምስ ሰተየ ሓደ ሰብ እንድሕር ደኣ ሰኺሩ እንድሕር ኮይኑ እዚ ሰብ እዚ ኣብ ዘይመእተዊ እንታይ እዩ ዝበሃል የብል ስብሓን ይኣቱ ይወድቕ ኣብ ከምዚታት ዝኣመሰለ። ፈረቢ ልዓለሚን ስብሓን ወተዓላ ነዚ ስውነት እዚ ምእንታን ንኻይጉዳእን ንኻይህሰይን ብዙሕ ሕግታት ዝገበረሉ ኣሎ። ንስኻ ድማ እዚ ኣማና ናይ ረቢ ልዓለሚን ዝሃበካ ከም ምዃኑ እንድሕር ደኣ ተረዲእካ እዛ ነገር እዚኣ ከምታ ደልያ ረቢ ልዓለሚን ስብሓን ወተዓላ ጌርካ ክትፀራን ጌርካ ክትሕዛ ኣለካ ማለት እዩ። እዚ ድማ ካብቲ ዓበይቲ ዕላማታት ኢሎም ረሱሉላሂ ሰለላሁ ዐለይሂ ወሰለም ማ ኡትየ ልዓብዱ ባዕደ ልየቂን ሸይአን ኸይሩን ምን ልዓፍያ። ድሕሪ የቂን ማለት ሲ ቅኑዕ ዝኾነ ኢማን፣ ፅኑዕ ዝኾነ ኢማን፣ ድልዱል ዝኾነ ኢማን ሓደ ሰብ እንድሕር ደኣ ረቢ ልዓለሚን ስብሓን ወተዓላ ረዚቕዎ፣ ጠይብ ድሕሪኡ ዝመፅእ እቲ ዝዓበየ ንዕማ ረቢ ልዓለሚን ስብሓን ወተዓላ ዝህቦ ንወዲ ሰብ ዓፍያ፣ ጥዕና። ብኸምኡ እዮም እንታይ ይብሉና ነይሮም ረሱሉላህ ሰለላሁ ዐለይሂ ወሰለም፣ ሰሉ ላህ ልዓፍያ፣ ሰሉ ላህ ልዓፍያ። ረቢ ልዓለሚን ስብሓን ወተዓላ ሲ ኩሉ ግዜ ዓፍያ ኣማሊኡ ንኽበኩምን እቲ ጥዕና ናትኩም ረብል ዓለሚን ስብሓነ ወተዓላ ሲ ያኒ ሙሉእ ንኽገብሮ ሲ ሕተትዎ። ለኣኑ ሓታ እቲ ጥዕና ናትካ ከይመስለካ ብሰንኪ ናይ ስኻ ትገብሮን ንስኻ ያኒ ስብሓነ ትበልዖን እንታይ ዝኣመሰለ ተግባራት ትገብር ስኮ እዩ ዘብሎ ዘሎ፣ ያኒ ዝከናኸኖ ዘሎ ገለመታት ከይመስለካ። እዚ ረብል ዓለሚን ስብሓነ ወተዓላ ኣብ ኢዱ እዩ ዘሎ። እዚ ጥዕና እዚ፣ እዚ ኩሉ እንታይ እዩ ዝበሃል፣ ሓታ እቲ ዓፍያ ናትካ ኣብ ኢዱ ስለ ዝኾነ ናይ ግድን ንስኻ ናብኡ ተጸጊዕካ ክትልሙን ኣለካ። እቲ ክግበር ዝግብኦ እንዳገበርካ፣ ያኒ እቲ ኣስባብ ንስኻ ትገብር ኣለኻ። ኣብቲ ተኸልከልካዮ ረሓቕ፣ ተኸልከልካዮ ኣብ መግቢ ዝኣቱ፣ ኣብ ምስታይ ዝኣቱ፣ ሓታ ኣብ ተግባራት፣ ጠይብ፣ ተመሊሱ ጽልዋ ናቱ ኣብ ጥዕና ናትካ፣ ያኒ ስብሓንላህ፣ ያኒ ብዙሕ ኣሰር ዝገድፍ ስለ ዘሎ እቲ ተኸልከልካዮ ግደፍ። ጠይብ፣ እቲ ክትገብሮ ዝግብኣካ ድማ ያኒ ግበር ኢኻ ክብሉና እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም ረኣዮ፣ ያኒ ኣደምሶን፣ ዳዉ መርዳኩም ብሰደቃ። ነቶም ሕሙማት ዘለውኹም ክንደይ ኣፋውስ ወሲዶም፣ ክንደይ ሓካይም ከይዶም፣ ገለመታት ግን ደኣ ኣይተዓወቱን ኣብዚ ኢሎምና። ኣሎ እኮ እዩ ፈውሲ፣ ንስኻትኩም ዘይተስተባህሉልና ሓንሳብ። እዚ ፈውሲ ድማ፣ እዚ ማኒ፣ ስብሓንላህ፣ ዝውሰድን ዝብላዕን ትውግኦን ትጨንዎን እንታይ ዝበሃል ኣይኮነን። ግን ደኣ ኸኒ ንሓደ ሰብ ስብሓንላህ ኣብ ጽበባ ዘሎ፣ ኣብ ሽግር ዘሎ እንተ ደኣ ንስኻ ቁሩብ ትለይ ኣርህው ኣቢልካሉ ብሰደቃ ሂብካ፣ ረብል ዓለሚን ስብሓን ወተዓላ ናይዛ ተግባር እዚኣ ዝገበርካያ ክንደይ ሕማምን ክንደይ ያኒ እንታይ ዝበሃል ጠፊኡካ ወይ ስእኖ ዝነበርካ ረብል ዓለሚን ይበካ። ፈብኸምኡ እቲ ጥዕና ናይቲ ወዲ ሰብ ብዝብላዕን ብዝስተይን ወይ እቲ ኣፋውስ ትወስዶ ጥራይ ኣይኮነን ሓደ ሰብ ያኒ ስብሓንላህ ያኒ ዝከናኸነሉ። ግን ኣለዉ ብዙሕ ምኽንያታት። እቲ ዝዓበየ እዛ ጉዳይ እዚኣ ሒዝና ዘለና ሩቅያ። እንታይ ማለት እዩ ሩቅያ? ሩቅያ ማለት ያኒ ጠብዓን ሩቅያ ክንብል ከለና ክልተ ዓይነት እዩ ኣደምሶን። ሓደ ኣሎ መከናኸኒ፣ ጋና ኣብ እንታይ ዝበሃል ከይወደቕካ እንከለኻ፣ ኣብ ሕማም ዶ፣ ኣብ ገለ ዶ፣ ዓይኒ ሰብ ስሕሪ ገይሮምለይ፣ ጅኒ ለኺፉኒ ዶ፣ ገለመታት ይብሻ ኣለካ፣ እዚኢታት ሓቂ እዩ፣ ሓቂ እዩ። ኦኬ፣ ግን ኣብኡ ከይበጻሕካ እንከለኻ መከናኸኒ ትገብሮ ነገራት ኣሎ። እዚ መከናኸኒ እዚኣተን ሰንብር ትወስደን ኣለኻ እንድሕር ኮንካ፣ ወላሂ፣ ዋላ እቲ ዝዓበየ ሽሑር፣ ወዲ ሽሑር ዝገብር ክትንክፈካ ዘይክእል። ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ሱረት ኣልበቀራ። ጠይብ፣ ሱረት ኣልበቀራ ኢሎምና፣ ኣኽዙሃ በረካ ወተርኩሃ ሓስራ ወላ ተስተጢዑሃ ኣልበጠላ። እዚ ሱረት ኣልበቀራ ዝቐርኣ ሓደ ሰብ፣ ያኒ ስብሓንላህ፣ ከምኡ ድማኒ፣ ያኒ ዝርድኣ፣ ከምኡ ድማኒ ትብኣ ዘሎ ሕግታት ዝተኻኽሎ ዘብሎ ገለመታት። ጠይብ፣ እዚ ነዛ ሱረት ኣልበቀራ እዚኣ ዝቐርኣ፣ ስብሓንላህ፣ ዋላ እቲ ዝዓበየ ሳሕር ክትንክፎ ኣይክእልን እዩ፣ ክጎድኦ ኣይክእልን እዩ፣ ክሃስዮ ኣይክእልን እዩ። እዚታት ኩሉ ተገይሩሉ ናይ ኢደ ሰብ ገለመታት፣ ወላሂ ነዚ ሰብ እዚ ስብሓንላህ ክቐርቦ ዘይክእል ሓንቲ ዘይትንክፎ እዚታት። ለኣኑ መከላኸሊ ገይሩሉ ኣሎ ረብል ዓለሚን ስብሓን ወተዓላ። ከምኡ ኣየትል ኩርሲ ነዊሓቶ ሓደ ሰብ ነታ ያኒ ሱረት ኣልበቀራ ኣብ ሰለስተ እንታይ እዩ ዝበሃል ክፋል ይመቕላ፣ መዓልቲ 100 ኣያ፣ ጽባሒቱ 100 ኣያ፣ መበል ሳልሳይ መዓልቲ፣ ጠይብ፣ እተን ተረፍ ዘለዋ ኣብ ሰለስተ መዓልቲ ይኸትማ ነታ ሱረት ኣልበቀራ ኢሎም ረሱሉላሂ ሰለላሁ ዐለይሂ ወሰለም። ሱረት ኣልበቀራ ትቕረኣሉ ገዛ፣ ጠይብ፣ ሸይጣን ኣይቀርቦን እዩ። ንሰለስተ መዓልቲ ዝኾን ሸይጣን ኣይቀርቦን። እዚ ህውከት ተሳኢኑ ዘሎ ኣብዚ ገዛ እዚ፣ ጠይብ፣ ስምምዕ ዘየለ፣ ባእሲ፣ ቋይቋ፣ ገለመታት፣ እዚኢታት ዋዕዋዕ፣ ገለመታት ዝበዝሖ ገዛ፣ ጠይብ፣ ገዛ ናይ ሸይጣውንቲ ስለ ዝኾነ። ጠይብ፣ ሸይጣውንቲ። ከመይ ማለት እዩ? ወላሂ፣ ዕንድሩል ዝኣትዉ ወፂኹም ድላዮም፣ ለኣኑ ሱረት ኣልበቀራ ኣይተቕረኣን ኣብኡ። ጠይብ፣ ስእሊ ወዲ ስእሊ ተቢልዎ፣ ያኒ ስብሓንላህ፣ ተጠቂዕዎ ዘሎ ስእሊ ገዛ። ክንደይ ሙሲቃ ዶ፣ ደርፍታት ዶ፣ ገለመታት ዶ፣ ገለመታት፣ ያኒ ስብሓንላህ፣ እቲ መዓልቲ ዶ፣ እንታይ ዝበሃል ዝግበረሉ። እዚ ይዕንድሩሉ እቶም ሸይጣውንቲ። ብኸምኡ ስብሓንላህ ኣብዚ ቀራራት ኣይርከብ፣ ወላ እንታይ ዝበሃል ኣማን የለ ኣብቲ ገዛ። ኣይርድኦምን እቶም ሰብ እቲ ገዛቲ። ያኒ ስብሓን በዚ ሸነኽ እዚ ከምዛ ድንዙዛት በቃ። እዚ ኩሉ ህውከት ኣብ ገዛ ዘሎ በየን እዩ ዝመጸና ዘሎ ኢሎም ከማን ዘይሓቱ። ጠይብ፣ ብሰንኪ ናይቲ ተግባራት ንሳቶም ዝገብርዎ ዘለዉ። ፈሱረት ኣልበቀራ ትቕረኣሉ ገዛ ንሰለስተ መዓልቲ ዝኸውን ሸይጣውንቲ ያኒ ኣይቀርብዎን ነዚ ገዛ እዚ። ደጊሞም ኣብ ሳልሳይ መዓልቲ፣ መበል ሳልሳይ መዓልቲ ደጊሞም ከም ብሓድሽ እንድሕር ደኣ ቀሪኦሞ ከምኡ እንዳበሉ፣ ጠይብ፣ እዞም ሰባት እዚኣቶም እቲ ገዝኦም ሓፊዞሞ ካብ ዝኾነ ካብ ከምዚታት ዝኣመሰለ ነቶም ስድራ ቤት እቲኣቶም ብጠቕላላ ክጎድኦም ዝኽእል ነገራት፣ ያኒ ስብሓንላህ፣ ዓጊቶም ኣለዉ ማለት እዩ። ፈብዙሕ ነገራት ኣለዉ መዕገቲ፣ ብዙሕ ነገራት ኣለዉ መከናኸኒ፣ ብዙሕ ነገራት ኣለዉ ስብሓንላህ፣ ጋና ኣብኡ ከይበጻሕካ እንከለኻ፣ ጠይብ፣ ናይ ሕፍዝ ነቲ ወዲ ሰብ ዝሓፍዞ ካብ ከምዚታት ዝኣመሰለ፣ ጠይብ፣ ኣድዕያ፣ ጠይብ፣ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ያኒ ንግሆ ኣንጊሁ ሓደ ሰብ ድሕሪ ሰላት ልፈጅሪ ኮፍ ኢሉ፣ ግደፎ ናይቲ ካልእ ኣድዕያ፣ ሓንቲ ዱዓ እንድሕር ሒዝና፣ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم ትብል ዱዓ እንተ ደኣ ሰለስተ ግዜ ደጊምዋ ናይ ንግሆ ደጋጊሙ ኢልዋ። ከምኡ ድማ ናይ ምሸት ኢሎም ረሱሉላሂ ሰለላሁ ዐለይሂ ወሰለም፣ እዚ ሰብ እዚ ጠይብ ማሕፉዝ፣ ረብል ዓለሚን ስብሓነ ወተዓላ ካብ ከምዚታት ዝኣመሰለ ንዛረበሉ ዘለና ረብል ዓለሚን ሓፍዞ። ክወፅእ እንከሎ ካብ ገዝኡ ይብል፣ بسم الله توكلت على الله ولا حول ولا قوة إلا بالله ኢሉ ክወፅእ እንከሎ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ ረብል ዓለሚን ስብሓነ ወተዓላ መወከል ክልተ መላኢካ ረብል ዓለሚን ስብሓነ ወተዓላ ገብሩሉ፣ እዚኣቶም ይሓፍዝዎ። ያኒ ስብሓን ኣካቢቦም ኣለዉ ነዚ ሰብ እዚ። ጠይብ፣ ካይረኣዮም፣ ካይተሰምዖ፣ ካየበሎ፣ ካብ ክንደይ ሕማቕ ነገራት የድሕንዎ ብኢዝኒላህ ስብሓነሁ ወተዓላ። ፈዚ ሩቅያ እዩ ዝበሃል። ሩቅያ ቅድሚ ኩነት ኣብ እንታይ ዝበሃል ካይበጻሕካ እንከለኻ፣ ያኒ ብህውከትን ኣብ ሽግርን ኣብ ዓይኒ ሰብ ዶ ገለመታት ገለ ካይወደቕካ እንከለኻ፣ ክንደይ እዚኢታት ይዓግተልካ ማለት እዩ። ያኒ ካብቲ ዘይረኣይ ነገር ጎዳኢ፣ ስብሓንላህ፣ ያኒ ዝርከብ ገለሲ እንታይ ዝበሃል ገብሮ ማለት እዩ። በቲ ሓደ ሸነኽ ከምታ ዓንተ ወይ ዝበልናዮ፣ እንተ ደኣ ሓደ ሰብ ኣብዘን ኣርባዕተ ነገራት እዚኣተን ተዓዊቱ ሲ ዕዉት እዩ ዝበልናዮ፣ እቲ ጥዕንኡ፣ እቲ ዓፍያ ናቱ ሲ ረብል ዓለሚን ስብሓነ ወተዓላ ዘማልኣሉ እንድሕር ኮይኑ፣ እዚ ሰብ እዚ ዕዉት እዩ። ለኣኑ እዚ ኩሉ ኣካላት ናቱ ጥዑይ ዘሎ ሲ ናብ ረብል ዓለሚን ዘቕርቦን ንኣኺሩ ዝጠቕሞ ነገራት ክገብረሉ ክእል እዩ ማለት እዩ። ያኒ ብለካስ ኣደምሶን፣ ያኒ ኢማም ሻፊዒ ረሒመሁላህ ተዓላ፣ ያኒ ኣብ መገሻ ነይሩ፣ ንሶም እቶም ደረሳ ናቱ፣ እቶም ተማሃርቱ፣ ያኒ ናቱ ገለ። ሕጂ እታ እንታይ ብመርከብ እዮም ክኸዱ ነይሮም። ሕጂ እታ መርከብ ኣብቲ ገምገም ባሕሪ ምስ በጽሐት፣ እቲኣቶም ጠይብ ብስካላ ስካላ ወርዱ። ኣቆልዑት ንኣሽቱ እዮም፣ ያኒ ሸባብ ገለ። ወንሱ ዓብዪ ሰብኣይ እንከሎ ጥር ኢሉ ካብቲ እንታይ ዝበሃል ሲ፣ ካብቲ ጫፍ ናይታ እንታይ ዝበሃል ናይታ መርከብ ሲ ናብ መሬት ነጢሩ ወሪዱ። ኢሎሞ፣ ያ ኢማም፣ ኤይ፣ እንታይ ትገብር ኣለኻ? ዓብዪ ሰብኣይ ኣረጊት፣ ንዓባ በጃኻ፣ ትድለ እኮ ኢኻ ንስኻ፣ እንደሊካ እኮ ኢና ንሕና፣ ከምኡ ባይ ትግበር ገለ መታት ምስ በሎ፣ እንታይ ኢልዎም? ኢልዎም፣ እንታይ ኢኹም ፈሪሕኩም? ኣካላተይ ኢሉ፣ ኣካላተይ ኣነ ሊላህ ሓፊዘዮ፣ ኣነ ብንእሽተይ እንከለኹ። ጠይብ፣ ሊላህ ሓፊዘዮ። ፈላህ ስብሓነ ወተዓላ ኣብቲ እርጋነይ ድማ ይሓፍዘለይ ንዓይ እዚ ኣካላተይ እዚ። ጠይብ፣ حفظناه لله في الصغر فحفظه الله لنا في الكبر። ፈሓደ ሰብ ነዚ ኣካላቱ ሲ ስብሓን ሊላህ ኢሉ ክሓፍዞ ካብ ዝኾነ እንታይ ዝበሃል ቀዳማይ ነገር ክትሕተተሉ ኢኻ። وقالوا لجلودهم لم شهدتم علينا قالوا أنطقنا الله الذي أنطق كل شيء يوم القيامة። ቆርበቱ ክምስክረሉ እንታይ ዝበሃል ምስ ረኣዩ ሰብ ይብል፣ ዋእ፣ ኣነ ንዓኻ ከድሕን እኮ እየ እዚ ኩሉ ዘብል ዘለኹ፣ ያኒ ዝካታዕ ዘለኹ። እስኻስ ሎማዓንቲ በኣርከስ ክትምስክረለይ፣ ነቲ ቆርበቱ፣ ነቲ መልሓሱ፣ ነቲ እንታይ ዝበሃል ይብሎ፣ ረብል ዓለሚን ኣዛሪቡኒ። ከምቲ ንኩሉ ዘዛረበ ረብል ዓለሚን ኣዛሪቡኒ። ያኒ ረብል ዓለሚን ኣላፋሊፉኒ። ፈኩሉ ኣካላትካ ገለሲ፣ ስብሓንላህ፣ ኣብ ትሕቲ እንታይ ዝበሃል ቁፅፅርካ ዘሎ፣ ጠይብ፣ ኣማና ስለ ዝኾነስ ነዚኢታት ኩሉ ክትሓፍዞ እዚኢታት ኣድላይ ይኾነካ ኣሎ ማለት እዩ። እዚ ናይ ሩቅያ። ፈቲ ሩቅያ ንብሎ ዘለና ሓደ ሸነኽ ናቱ ቅድሚ ኣብ ሓደጋን ኣብ ሽግርን ምውዳቑ ሓደ ወዲ ሰብ ክገብሮ ከማልኦ ዝግብኦ ዒባዳ ሊላህ ስብሓንሁ ወተዓላ። ወላህ ስብሓንሁ ወተዓላ ከምኡ ኢሉ ክልመን ረብል ዓለሚን ስብሓንሁ ወተዓላ ዱዓ ንሕና ያኒ ስብሓን ናይ ጠለብ ያኒ ማለት ሲ ያኒ ክንሓቶ ክንልምኖ። እቲ ዱዓ እኮ ክልተ ዓይነት እዩ። ዱዓኡ ጠለብን ወዱዓ ዒባዳ። ረብል ዓለሚን ስብሓንሁ ወተዓላ ዱዓ እንዳገበርካ ንስኻ ትሓቶ ክትልምኖ ገለ ፈቱ እዩ። ንስኻ ኣብ ሓደጋን ኣብ ሽግር ምስ ወደቕካ ጥራይ ኮንካ ትፈልጦ ሽዑ ንረብል ዓለሚን ስብሓን፣ ያ ረብል ዓለሚን እዚኣ ኣባልዕለለይ፣ እዚኣ በልብለኒ፣ ኣድሕነኒ፣ ኣሕውየኒ ብለኒ። ቅድሚኡ ኸ ወረብል ዓለሚን ስብሓን ወተዓላ ፈቱ እዩ። ፈረብል ዓለሚን ዓብዪ ምኽንያት ሂቡና ኣሎ። ካብ ክንደይ ሕማማትን ካብ ያኒ ሽግርን ከድሕነና ዝኽእል ኣቐዲምካ፣ ጠይብ፣ ረብል ዓለሚን ከም ምዃኑ ዝሓፍዘካ ፈሊጥካ ንስኻ እዚኢታት ክትብሎ ክትፍጽሞ ካብቲ ዝፈትዎ ስለ ዝኾነ ረብል ዓለሚን ስብሓን ወተዓላ እዚ ካብቲ ዒባዳታት እዩ ዝቑጸር እንሻላ ተዓላ። ጠይብ፣ ኣቡ ሓኒፋ፣ ምናልባት ምስኣ ከምቲ ኣብ ኣላህ ስብሓን ወተዓላ ኣብ ቁርኣን ዝበለና፣ وننزل من القرآن ما هو شفاء ورحمة للمؤمنين، هل الشفاء هذا للمؤمنين فقط؟ ብከምዚ ዝርእይዎ ኣለዉ እሞኒ ንኻልኦት ከ ወይ ሙእሚን ተዘይኮይኑ፣ ያኒ لو كان مثلا مسلما ولكن بدرجة الإيمان ኣይመፀን በሎ። ስለዚ ወይ ከዓ غير المسلمين ንዕኦም ከኒ ኣይከውንን ድዩ ዝብል ይመፅእ እሞኒ ብዛዕባ እዚ እንታይ ትብለና? ንበሎ ብዙሕ ፍልልይ ኣሎ ብዚኢታት ሕጂ ወይ ድማ ብዙሕ ነጥብታት ኣሎ ክንብሎ ንኽእል ኣብዚ ናይዚ ነገር እዚ። ግን ምስቲ ፀቢብ ግዜ ዘለና ሓደ ሓደ ነገር ጠቃሚ ዝኾነ እንሻላ ብኢዝኒላህ ዓዘ ወጀል ወላ ሓንቲ ክልተ ፋኢዳ ኣስፋሕ ኣቢልና ተተረዲእናዮ ዝበለፀ ክንዲ ከም ነጥብታት እንሻላ ተዓላ ንዝብሎ። ዳርጋ 10 ምሳሌ ደቂቕ ሕጂ ተሪፈናና ኣለዋ። ኣኪድ ሓፂር እዩ እዚ 10 ሓፂር እዩ። ንበሎ ምሳሌ ሕጂ ጾም ኣደም ሶን ኢሎምና ረሱሉላሂ ሰለላሁ ዐለይሂ ወሰለም፣ من صام رمضان إيمانا واحتسابا غفر له ما تقدم من ذنبه። ሕጂ ረመዳን እቶም ኣስላም ተዓጢቖም ጾሙ። ጠይብ ጾም ሕጂ ክልተ ሰለስተ ነገራት እዮም ማለት እዩ። ካብ ብዙሕ ነገራት ዝበካ እቲ ጾም ንበሉ ናይ ክልተ ሰለስተ ነገራት ሓደ ጠይብ ጥዕና። ጾም ጥዕና እዩ፣ ፍዕለን ጥዕና እዩ። ሪኣላ ንወርሒ ሙሉእ ሓደ ሰብ እንዳጾመ ክቕኒ እንከሎ ካብ ክንደይ መርዝን ስምታት ገለመታት ስብሓንላህ ስውነት ኣቢልዎ ዘሎ ፀይርዎ ዘሎ ክንደይ ኮ ካብኡ ዝኸይድ። ብኸምኡ እቶም ሓካይም ሓታ ካይፈለጡ ጾም ሓደ ዒባዳ ከም ምዃኑ ወላ ዘይኣምኑ ከማን ኣለዉ። ገሊኦም ዘይኣምኑ ኢማን ዝበሃል የብሎምን ወላ ኣላህ ስብሓን ወተዓላ ፈጣሪ ዝፈጠርና ከምዚ ዝኣመሰለ ሕግታት ዝሃበና ከም ዘሎ ከማን ዘይኣምኑ ብዙሓት ሰባት ኣለዉ። ግን ይብለካ ጾም ጹም ኢኻ ጹም ንክንዲ ዝኸውን ሲ እታ ስቶሞኮ ናትካስ እንታይ ዝበሃል ሓንቲ ነገር ከየእተኻላ ገለመታት ወዓል። ሕጂ እቲ ጾም ፋኢዳ ኣለዎ ዶ ናይ ጥዕና? እወኒ። እመፅእ ሕጂ ሓደ ዘይእስላማይ ይብለካ ምስቶም ኣስላማ ኣነ ክፀወም ኣቢለ ኣለኹ። ኣዕሩኽቱ መሳርሕቱ ጎረባብቲ ይመፁ፣ ውይ ረመዳን እንዲኡ ኣነ ምሳኻትኩም ክፀወም እየ። ጠቕሚ ረክብ ዶ? ይረክብ። ኣይ ናይ ጠቕሚ እዩ ግን እቲ ናይ ዱንያ ጠቕሚ። ናይ ኣኺራ ጠቕሚ ከለዎ ድዩ? የብሉን። ንምንታይ? ለኣኑ ብኢማን፣ ኢማነን ወሕቲሳበን። ጠይብ ሓደ ኣስላማይ ድማ ኣሎ ምስኡ ይፀውም፣ ኣስላማይ ይፀውም። ሪኣላ ግን እንዳፀወመ እንከሎ እቲ ጠቕሚ ናይ ስውነት ናይ ኣካላት ናይ ጥዕና ርክብ ከምቲ ዘይእስላማይ ተወሳኺ ብልዕሊኡ ጠይብ ካብ ክንደይ ሓደጋታትን ሽግርን ረብል ዓለሚን ስብሓን ወተዓላ የድሕኖ ነዚ ሰብ እዚ ብሰንኪ ናይዛ ጾም እዚኣ። ግን ደኣ ኸኒ ሙምኪን ኣብ ኣኺራ እዚ ኩሉ ዝጾሞ ዘሎ ኣብ ኣኺራ ጥቕሚ ዘይብሉ ኾኖ ዝጾሞ እዚ። ንምንታይ? ለኣኑ ማ ካን ፊ እሕትሳብ። እንታይ ማለት እዩ እሕትሳብ? ኣንታ ረብል ዓለሚን ኣነ ኢማን ይኣምን እየ። ጠይብ እዚ ኩሉ ኣጅሪ ያ ረብል ዓለሚን ኣብዚ ጌርካዮ ዘለኻ ኣንታ ረብል ዓለሚን ኣጅሪታትን ገለመታትን ከም ዘሎ እፈልጥ እየ። ጠይብ ኣጅሪ ከም ዘለዎ ወንስኻ ትሕጎሰሎ ከም ምዃንካ እዚ ጾም እዚ ብኸምኡ ኢኻ ንዓና ኣዚዝካና። ስለዚስ ንዓኻ ዘሐጉስ ከም ምዃኑ ተረዲኤ ጾም ኣለኹ። ግን ናይዚኣ ረብል ዓለሚን ስብሓን ወተዓላ ብቁልጡፍ ኣብዚ ዓለም እዚ እንከሎ ረብል ዓለሚን ኣጅር ናይዛ እንታይ ዝበሃል ጽቡቕ እዚኣ ዝገበረ ረብል ዓለሚን ይህቦ። ይህቦ ረብል ዓለሚን ስብሓን ወተዓላ። ንምንታይ ኣብዚ ዓለም እዚ ጥራይ ሂቦ ረብል ዓለሚን ስብሓን ወተዓላ? ኣብ እዚ ሰብ እዚ ኣይነበረን ኣብቲ ሓሳባት ናቱን ኣብቲ እንታይ ዝበሃል ናቱን ሲ ኣነ ደልየ ዘለኹ ሲ እዚ ኩሉ ኣጅሪ ናይዚ ኩሉ ዒባዳ ንገብሮ ዘለና ሲ ያ ረብል ዓለሚን ኣዋህልለሊ ኢኻ ኣይደልን እየ። ቀልጢፍካ ጽቡቕ ናይ ዝገበርኩ ግን ጽቡቕ ናይ ዝገበርኩ ጥራይ ካይኮነሲ ግን ፎኩስ እንድሕር ኮይነ ብዓይንኻ ዋጋ ዘይብለይ ዘይትፈትወኒ እንድሕር ኮንካ እንታ ረብል ዓለሚን ስለ ዘይትፈትወኒ ንዓይ ኣይትብሎን ኢኻ፣ ስብሓንላህ ኣይትነጽጎን ኢኻ ነቲ ጽቡቕ ነገራት ዝገብሮ ዘለኹ ርኢኻዮ ኣመስግንካዮ። ግን ጠይብ ክንድቲ ንዓኻ ዘሐጉስ ስለ ዘይኮነ ኣብዛ ዱንያ እዚኣ እንከለኹ ቀልጢፍካ ንዓይ ነቲ ኣጅር ናተይ ሂብካኒ። ጠይብ እቶም ሰሓባ ብጣዕሚ የፍርሖም ነይሩ። ነኻፉ ኣን ተኩነ ዑጅለት ለና ጠይባቱና። እዚ መፅእ እዚ ኸይራት ድምነዮ ዝነበረ እዚ ደልዮ ዝነበረ ጠይብ ክንደይ ረብል ዓለሚን ስብሓን ወተዓላ ርሂሉ ኣብቲ ናይ ናብራ ናቱ ገለመታት ይፈርሕ የንቀጥቅጥ ይብለካ። እምቧ እሰግድ ኣለኹ ጸውም ኣለኹ ዘካት ናተይ ይህብ ኣለኹ ገለመታት ግን ደኣ ኸኒ እንተ ደኣ ኣነ ዋጋ ዘይብለይ ኣብ ቅድሚ ዓይኒ ረብል ዓለሚን እንድሕር ኮይነ ካብቲ ዝገብሮ ረብል ዓለሚን ስብሓን ወተዓላ ኣብዚ ዓለም እዚ እንከለኻ ኩሉ ናይቲ እንታይ ዝበሃል ናይቲ ኸይር ትገብሮ ዘለኻ በካ። ፈሓደ ካብቲ ንስኻ ዘድልየካ ነገራት እንታይ እዩ? ያ ረብል ዓለሚን ጠይብ እሕትሳበን ያ ረብል ዓለሚን ኣነ እዚ ኩሉ ዝፃወሮ ዘለኹ ብሰንኪ ናይዚ ጾም ድኽመትን ጥምየትን ጽምኣትን ገለመታትሲ ኣብ ኣኺራ ኣብ ቅድሜኻ ምስ ቀረብኩ ጠቕመኒ ንክኾነኒ እንታ ረብል ዓለሚን ኣዋህለለሊ ኢኻ። ተረዲኣትና ኣላ እዛ ነጥቢ እዚኣ? ኣብቲ ናይ ዒብ ክኸውን እንከሎ ሓደ ካብቲ እንታይ እዩ ዝበሃል ካብቲ ዘድልየካ ንዓኻ ጠይብ ኢኽላስ متابعة النبي صلى الله عليه وسلم، الإيمان، ثم الاحتساب። እዚኣተን ኣርባዕተ ነገራት ነቲ ዒባዳ ሲ ቅቡል ኮይኑ ሲ ክጠቕመካ ኣብ ኣኺራ፣ ኢኽላስ ክህልወካ ኣሎ፣ ሊላህ ኢልካ ክትገብሮ ዘለኻ፣ ከምኡ ድማ ሙታበዓ ስጉምቲ ናይ ረሱሉላህ ሰለላሁ ዐለይሂ ወሰለም እንዳሰዓብካ፣ መበል ሳልሳይ ድማ ኢማን። ومن يعمل صالحا من ذكر وأنثى وهو مؤمن፣ ኢማን ኣሎ። ጠይብ፣ ኣብ መበል ራብዓይ ከኒ፣ ጠይብ፣ ابتغاء الآخرة፣ እዚ ኩሉ ዝገብሮ ዘለኹ ንኣኺራ። ተረዲኣትና እዛ እንታይ ዝበሃል፣ እዚኣ ሕጂ ከም እንታይ ዝበሃል ትኾነና ኣላ ማለት ከም መሰረት። መጽእ ሕጂ፣ ሃል ቁርኣን እንድሕር ተቐሪኡ ኣሎ ንዘይ እስላማይ ይጠቕሞ ዶ? ይጠቕሞ። ንምንታይ? ለኣኑ እቲ ቁርኣን ሽፋ እዩ። ሽፋ። ግን ብዝያዳ ዝጠቕሞ ነቲ ሙእሚን ድማ ስለ ዝኣምን እዚ ዝቕርኣለይ ዘሎ፣ ጠይብ፣ ፈውሲ እዩ፣ ያኒ መድሃኒት እዩ። ከምኡ ድማ ኣነ ረብል ዓለሚን መድሃኒት ከም ዝገበሮ ኢማን ኣለኒ። ኢማነን፣ ኢማን ኣለዎ እዚ ሰብ እዚ። ከም ክፍትኖ ኣይኮነን ዝገብሮ ዘሎ። ሕጂ እቲ ክስታናይ ወይ እቲ ዘይ እስላማይ መጽእ ይብለካ፣ ወይ እዚ ቁርኣን ንስኻትኩም ትቐርኦ ገለመታት እንታይ እዩ ዝበሃል እዩ፣ ያኒ ፈውሲ እዩ ገለመታት ይብልዎ። ሕጂ ንሱ ክፍትን እዩ ዝመጽእ ዘሎ። ኢማን ብውሽጢ የብሉን። ኢማን ነይርዎ ተትኾን كان يؤمن بالله سبحانه وتعالى፣ ሓደ ዘይወለደ ዘይተወለደ፣ لم يلد ولم يولد፣ ጠይብ፣ ከም ምዃኑ ረብል ዓለሚን ኣመነ። ግን እሱ ክፍትን ይመጽእ ማለት እዩ። ሃል ይጠቕሞ ዶ? ይጠቕሞ እዩ። ለኣኑ እቲ ቁርኣን ኣሳሰን ሽፋ እዩ። ነቲ ሙእሚን ዝጠቕሞ ሽፋ ይኾኑ ኣብ ልዕሊኡ ኢማን ኣለዎ እዚ ሰብ እዚ ካብ ረብል ዓለሚን ስብሓነ ወተዓላ ዝወረደ ከም ምዃኑ፣ እንታይ ዝበሃል ከም ምዃኑ፣ ፈውሲ ከም ምዃኑ ኢማን ኣለዎ። ብውሽጢ ዘጠራጥር ነገራት የብሎም። ከምቲ ኩሉ ግዜ ንብሎ ንሕና፣ ጠይብ፣ القرآن شفاء يقين لا شك فيه፣ ወቲ ፈውሲ ሓኪም ዝበካ شك لا يقين فيه። ጠይብ፣ እቲ ካብ ሓኪም ትወስዶ ኣለካ ዘጠራጥር ነገራት እዩ፣ ክኸውን ዶ ይከውን እንድዩ፣ ሙምክን ጠቕመካ፣ ሙምክን ንዓኻ ይጠቕመካን ንኻልእ ጠቕሞ። እዚ መስአለ ንስብየ። ግን እቲ ናይ ረብል ዓለሚን ስብሓነ ወተዓላ ዘረባ ንኹሉ ኢማን ኣለዎ እንድሕር ኮይኑ ሰብ እዚ፣ ወእዚ ቁርኣን እዚ ተቐርኣሉ፣ እንተ ወላ ዘይ እስላማይ እንተ ደኣ ኮይኑ ጠቕሞ እዩ። ኦኬ። ግን ነቲ እስላማይ ክጠቕሞ እንከሎ ብሰለስተ ሸነኻት፣ ሓደ ፈውሲ ኮይንዎ፣ ካልኣይ ድማኒ ነቲ ኢማን ናቱ ኣጸናኒዕዎ፣ ዳሕራይ መበል ሳልሳይ ድማኒ ነዚ ኩሉ ዝገብሮ ዘሎ ድማኒ ኣብ ኣኺራ ኣጅሪ ኮይንዎ ኣሎ። ጠይብ፣ ናቱ ኣጅሪ ድማ ዝጽበዮ ኣሎ ብኣኺራ። ብኸምኡ፣ ጠይብ፣ ሓታ እቶም ሰሓባ፣ ያኒ ናይ ረሱሉላሂ ሰለላሁ ዐለይሂ ወሰለም ይቐርኡ ነይሮም ንኻልኦት፣ ንዘይ እስላማይ፣ ንዘይ እስላም። ጠይብ፣ ሓታ ኣብ ታሪኽ ናትና እዚ፣ ያኒ፣ ስብሓንላህ፣ ዘጠራጥር ነገራት፣ ያኒ፣ ከም ዘይብሉ ክንደይ እንታይ ዝበሃል ኣለና፣ ያኒ፣ ምሳለታት ኣለና ማለት እዩ። ፍዕለን ነዚ ቁርኣን ሲ ወላ ንዘይ እስላማይ እንድሕር ደኣ ተቐሪኡሉ ሲ ፍዕለን እንታይ ዝበሃል ከም ምዃኑ፣ ፈውሲ ከም ምዃኑ። ግን ደኣ ኸኒ ንሽዑ ኣብዚ ዓለም ከሎ ጥራይ ደኣ ኣሎ፣ ድሕሪኡ ማንም ስዒቡ፣ ያኒ ጠቕምታት ኣብ ኣኺራ ንዕኡ ጠቕሞ ኣብ ልዕሊ እቲ ጠቕሚ ብዱንያ ዝረኸቦ፣ ያኒ ዝረኽቦ ነገራት የብሉን። ለኣኑ ኢማን የብሉን በዚ ቁርኣን እዚ ካብ ረብል ዓለሚን ስብሓነ ወተዓላ ዝወረደ ከም ምዃኑ። ጠይብ፣ እዚ ኣገባብ እዚ ብምልኡ ድማኒ፣ ጠይብ፣ ሓደ ካብቲ ዝፈትዎ ረብል ዓለሚን ስብሓነ ወተዓላ ከም ምዃኑ፣ ያኒ፣ እዚ ሲ ሓቂ ከም ምዃኑ ኣሚንካ ንስኻ ካይተጠራጠርካ፣ ጠይብ፣ ተቐቢልካዮ ብውሽጢ፣ ተጻዊርካዮ ነቲ፣ ስብሓንላህ፣ በላእ ረብል ዓለሚን ኣውሪዱልካ ዘሎ እዚታት ኩሉ ምስኡ ዝመጽእ፣ ጠይብ፣ ዘውህበካ ኣጅሪ ዓብዪ ብምዃኑ ነቲ ዘይእስላማይ ሙምክን እዚታት ኩሉ ስዒቡ ኣይህቦን ይኸውን እቲ ጥቕምታት በጀካ እታ ናይ ዱንያ። ጠይብ፣ ከም ፈውሲ ክኸውን እንከሎ እዚ ቁርኣን እዚ ምስ ተቕርኣሉ። ባረከላሁ ፊክ ሸኽ ኣቡ ሓኒፋ። ነዚ ኣከታቲልና ክንብሎ ንኽእል፣ ምናልባት እቲ ሰዓት እኮ ክንደይ ኣሎ ክሳብ ግደፉ ደሓን ዝብለና ንጽበይ ማለት እዩ። ሕጂ እንታይ ኣሎ ኣቡ ሓኒፋ፣ ምናልባት ከምዚ ሕጂ ዝበልካዮ፣ ወላ ክርስትያን ይኹን ወይ ካልእ፣ ማለት ካብ እስልምና ወፃእ ዘሎ ሰብ እውን ክግበረሉ ይኽእል እዩ። ጠይብ፣ ኣብዚ ሕጂ እቲ መቸም ብዛዕባ ሩቅያ ሓፈሻዊ እንዲና ንዛረብ ዘለና፣ እቲ ሩቅያ ኣብ ህይወትና ዘለዎ ግደ ከመይ እዩ እንድዩ። ስለዚ እቲ ሩቅያ ዝገብር ሰብ ከኒ ከመይ ጌርና ኢና ክንፈልዮ ንኽእል? መን እዩ እቲ ሩቅያ ዝገብር? ከመይ ጌርና ኸ ካብቶም ካልኦት ክንፈልዮ ንኽእል ማለት ወይ እቲ ዘድልየና ዘሎ? ሕጂ ሩቅያ ክንብል ከለና እቲ ሰሒሕ ሸርዕያ ስለ ዝኾነ በቲ ናይ እስላማዊ መንገዲ ይኸይድ እዩ ትብሎ፣ ከመይ ዓይነት ሰብ ክኸውን ኣለዎ? ጠብዓን ኣብዚ ክልተ እንታይ ዝበሃል ኣለውና ማለት እዩ። ማለት እታ ሩቅያ እኮ እቲ ዱዓ፣ እቲ ቁርኣን ምቕራእ ዝኾነ ቀርኦ ክእል እዩ። ያኒ ኣደምሱን ዝኾነ ሰብ ንሕና ብኼር ንፈልጦ። ምኸር ንፈልጦ ማለት ሲ ማሻኣላህ ተባረከላህ እዚ ሰብ እዚ ያኒ ቅኑዕ ዝኾነ ሰብ እዩ፣ ፅቡቕ ኣስተረድኦን ትኽክል ዝኾነ ኢማን ዘለዎ፣ በቲ ናይ ቁርኣንን ናይ ሱናን ኣገላልፃ መፂና ዘሎ እቲ ዲን ብኡ ፅቡቕ ገይሩ ተበለ፣ ያኒ ምሁር ዝኾነ ሰብ ኣብቲ ናይ እንታይ ዝበሃል ከምዚ ዝኣመሰለ ሰብ እንተ ደኣ ርኢና፣ ከምኡ ድማ ካብቲ ዝመስለና ዝግምት ንሕናሲ ንሓደ ሰብ ብርግግፅ እዚ እኮ ሙእሚን እዩ፣ እዚ እኮ ምሻለካ ቀጥዓን እዩ ኢልካ ንሓደ ሰብ ያኒ ኣረጋጊፅካ እንታይ ዝበሃል ክተብል ያኒ ክትውስንሲ እዚ ከቢድ እዩ፣ ከቢድ እዩ ማለት ሲ ብውሽጢ ከመይ እዩ ሰብ እዚ ንፈልጥን ኢና። ለኣኑ እቲ ሓደ ሰብ ያኒ ኩሉ ወዲ ሰብ ሲ ክልተ ነገራት እዮም ዘለዎ፣ እቲ ብጋህዲ ዝረኣይን እቲ ናይ ውሽጢ ዘሎ ዓላቃ ናቱ ምስ ረብል ዓለሚን ስብሓን ወተዓላ ንበይኑ ክኸውን እንከሎ ገለሲ ከመይ እዩ ዘሎ እቲ ዓላቃ ናቱ ብውሽጢ ሲ ከመይ እዩ ዘሎ እቲ ርክብ ናቱ፣ እዚ ማንም ካልእ ሰብ በጀካ እቲ ሰብን ረብል ዓለሚን ስብሓን ወተዓላ ዘይኮይኑ እምበረይ እዚ ምንነት ናይ ሰብ እዚ ብውሽጢ ከመይ እዩ ዘሎ ክፈልጦ ዝኽእል የለን። ብኸምኡ ላ ኑዘኪ ኣሓደን ዓለላህ፣ ንሓደ ሰብ ሲ እዚ እኮ ከምዚ እዩ ላ ኢልና ከምዚ ኢልና ንሕና ወርፅ ኣቢልና ከምዚ ኢልና ክንወስን እዚ ክልኩል እዩ ኣብ እስልምና። ጠይብ፣ ሓታ ረብል ዓለሚን ከልኪሉና፣ ያኒ ወላ ቱዘኩ ኣንፉሰኩም። ጠይብ፣ ሓታ ነታ ነፍስኻ እውን ኣነ እኮ ከምዚ እየ ገለመታት ንስኻ ትብል ወይ ድማ እዚ፣ ወላኪን እንታይ ንብል ንሕና ማለት እዩ፣ ነሕሰብሁ ከዛሊክ ወላሁ ሓሲቡ፣ ከምዚ እዩ ዝመስለና፣ ከምዚ ኮይኑ እዩ ዝረኣየና። ብጋህዲ ግን ሓደ ሰብ እንተ ደኣ ክሰግድ እታ ሰላቱ ከይገደፋ ርኢናዮ፣ ምሳና ጸውም፣ ኣብ ጅምዓት ምሳና እንታይ ዝበሃል ያኒ ተኣኪቡ ንሪኦ፣ ኣካዳድንኡ፣ ዘረባ ናቱ፣ ሰብ ከ ብኡ እንታይ ይብሉ ኣለዉ፣ እንታይ እዮም ዝፈልጡ ብዛዕባ ናይ ሰብ እዚ፣ ካብቲ ያኒ ብለካሲ ንዓና ቁኑዕ ኮይኑ ዝረኣየና ዘሎ ሰብ እሞኒ ኣብ ልዕሊኡ ቁርኣን ዝቐርእ ሰብ እንድሕር ኮይኑ ነዚ ንዓ እንሻላ ነልተምስ ያኒ እንታይ እዩ ዝበሃል ያኒ እቲ ያኒ ሸፋዓ ናይቲ ቁርኣን እዚ ሰብ ዝቐርኦ ዘሎ ገለሲ እንሻላ ተዓላ ነዝመፅእ ንበለ ንብሎ ወላሂ በጀካ ንዓባ ኮስቶ ትፅሊ ኣቶላ ገለ። ግን ፕሮፌሽናል እንድሕር ኮይኑ ኣደምሶን እዚ እንተ መብል ካልኣይ ሓደ ሰብ ኣሎ ሩቅያ ዝገብር እዚኣ እታ ስራሕ ናቱ በሎ ወይ እዚ ተመክሮ ናይ ከምዚታት ዘለዎ እዩ ብከምዚ እዩ ዝፍለጥ እንድሕር ኮይኑ ናይ ግድን ናይ ሰብ እዚ ታሪክ ናቱ ያኒ ብለካሲ ስብሓንላህ ያኒ ናብ ዝኾነ ኣይኮንካን ትኸይድ ሓታ ብናይ እዚ ብሂወትና ዘሎ ማለት እዩ መካኒክ ክኸውን እንከሎ ጠይብ ናብ ዝኾነ ኣይኮንካን ትኸይድ መን ኣሎ ፅቡቕ መካኒክ ገለመታት ወይ ድማ ንፉዕ ዝብልዎ ገለመታት መን ኣሎ ንጡፍ ኣብ ከምዚታት ዝብልዎ ነዳቓይ እንድሕር ኮይኑ ንስኻ ዝበለፀ ነዳቓይ ትመፅእ ሓኪም እንድሕር ኮይኑ ናብ ዝበለፀ ሓኪም ትኸይድ ሓቲትካ ያኒ ኣፃሪኻ ከምኡ ድማ ኣብቲ ናይ ሩቅያ ክኸውን ከሎ መን እዩ ጠይብ ሃል እዚ ሰብ እዚ ስብሓን ቁኑዕ ዝኾነ ሰብ ድዩ ሃል ኣለዎ ድዩ እዚ ደጀል ኹዛዕበላት መን እዩ መን ኢኻ ሽምካ ሽም ናይ ኣዴኻ እባ ሃበኒ ጠይብ ዕድመ ተወለድካሉ ዕለተ ምህረት ድዩ ዝበሃል ገለ እዚታት ገልመታት ያኒ ከምዚታት ኢሉ ዝሓትትን ዘብልን ገልመታት እንድሕር ኮይኑ እዚታት ምልክታት እዩ ንዓና እዚ ሰብ እዚ ጠይብ ጌጋ ዝኣመሰለ ካይዳ ከም ዘለዎ ግን ፅፉፍ ብሱና ተፈለጠ ጠይብ ሓታ ብትዛረብኡ ያኒ ንሕና ኮፍ ኢልና ምስኡ ከምዚ ኢሉ ክስቶ ትፀሊእዎ ገልመታት ኢልናዮ ትም ኢሉ ይኮነ ንሱ ቁርኣን ዝቐርእ ክንደይ ብዙሕ ነገራት ዝብሎ ኣሎ ማለት እዩ ነሲሓ ነቲ ሰብ ጠይብ ብዛዕባ ናይ ረብል ዓለሚን የዘክሮ ጠይብ ሓታ ብትዛረብኡ ገለ ክንሪኦ ገለመታት እንከለና እንታይ ይብለካ ኣብዚ እንታይ ይህበካ ኣሎ ማለት እዩ ሓደ ካብቲ ስምዒት ኣልሓምዱሊላህ እዚ ስብሓንላህ ያኒ ማሻኣላህ በዓል ሱና እዩ ገለ እቲ በዓል ሱና እዩ ንብሎ እቲ በዓል ቁኑዕ ዝኾነ ዝተረድኦና ያኒ ኣረኣእያ ናይቲ እንታይ ዝበሃል ዘሎ ናይቲ ዲን ገለ ዘሎ እዚኣቶም እንሻኣላህ ተዓላ ረብል ዓለሚን ምኽንያት ነው ምኽንያት እንድዩ ሰበብ እንድዩ ጠይብ ፅቡቕ ቁኑዕ ዝኾነ ሰበብ ክገብረልና እንሻኣላህ ተዓላ ብኢድኒላህ ዓዘ ወጀል ናብ ሰብ ንኸይድ ማለት ፈብዚ ጥንቁቓት ክንከውን ኣለና ናብ ዝኾነ ይኮንካ እንትኸይድ ንስኻ ነው በዚ ንሕና ዘለናዮ እዋን ክንደይኦም ያኒ ስብሓንላህ ስሕሪ ወዲ ስሕሪ ገለመታት ዝገብሩ ጠይብ ዕማመት ተኸዲኖም ዶ መስበሓት ሒዞም ከም ያኒ ቁኑዓት ኣስላም ገለመታት ኮይኖም ይቐርቡ ግን ደኣ ኸኒ ብውሽጢ ስብሓንላህ ካብ ዝብኢ ዝኸፍአ ዓይነት ናይ ጠባይ ዘለዎም ኣይግህድዎን እዮም ኣይርእይዎን እዮም ግን ደኣ ኸኒ ከምዚ ዝኣመሰለ ጠባያት ዘለዎም ብዙሓት ሰብ ዘለዉ ኣብ ከምዚታት ዝኣመሰለ ያኒ ጉዳያት ዝኣትዉ ሓደ ሰብ ክፃሪ ኣለዎ እንሻላ ብኢዝኒላህ ዓዘ ወጀል ናበይ እዩ ዝኸይድ ብመን እዩ ንረብል ዓለሚን ዝልምኖ ዘሎ ሪኣላ ብመን እዩ ለኣኑ መጨረስቱ እቲ ሩቅያ እኮ ለመና ንረብል ዓለሚን ስብሓን ወተዓላ እዩ ግን መን ኢና ንሕና እንታይ ኣብዚ ሒዝና ዘለና ረብል ዓለሚን ስብሓን ወተዓላ ያኒ ዝልምነልና ዘሎ ንሱ ነው እታ ሩቅያ ዝብላ ዘሎ ገለመታት ሲ ንረብል ዓለሚን ንልምኖ ኣሎ ማለት እዩ ኣክናና ፈመን ክኾን ኣለዎ እዚ ሰብ እዚ እዚ ካብቲ ድላይ ዝኾነ ነቲ ሰብ ከፃርዮ ያኒ። ወላሁ ኣዕለም። ባረከላሁ ፊክ ሸኽ ኣቡ ሓኒፋ። ምስኡ ተተሓዘ ምናልባት ግዜ ሂቦምና ኣለዉ መስለኒ ናይቲ ዘበሎ። ምስኡ ተተሓዘ ኣሎ፣ ምናልባት ኣብ ካልኦት እውን ኣለዉ፣ ካልኦት ዝገብሩ ኣለዉ። ሕጂ ነዚ ክትገልጾ ዝጸናሕካ ምናልባት መን ኣሎ ከምዚ፣ መን ኣለዉ ጽቡቕ ዘብሉ ዝሓወዩ ሰባት ገለ ክበሃል ከሎ፣ ወላ እቶም ጠንቆልቲ ዝበሃሉ ወይ ከዓ ኣብቲ ስሕር ዘለዉ ንሳቶም ኣብኡ ከይዶም ገለገለ ሰባት ክሓውዩ ይኽእሉ እዮም ካብቲ ዝነበሮም ናይ ኣጋንንቲ ማለት እዩ። እዚ ካብ ስምምዕ ክኸውን ይኽእል ምስኣቶም። ሕጂ በዚ ኸ ሰብ ኣይታለልን ዶ? ይታለል። ይታለል። ሕጂ ንበሎ፣ ሕጂ ክንደይ ምሽ ኣለዉ፣ ሓታ ቢዝነስ ገለመታት ክኾኑ እንከሎ ክንደይ ሰረቕቲ ኣለዉ ኣደምሰን። ሕጂ ንሕና እቲ ዓሳ ዝገፍፍ ሰብ፣ ጠይብ፣ ጡብ ኣይኮነን ዘእትወላ ነታ፣ እንታይ ዝበሃል፣ ነታ መግፈፊት ናቱ። ጠይብ፣ ንእሽተይ ስጋ ገለመታት ትገብረላ፣ እዚኣ እታ ጥዑም፣ እዚኣ ድያ እታ ነታ ዓሳ ተብላ፣ ትዕሽዋ፣ ትደናግራ ነው። ንእሽተይ ስጋ ምስ ረኣየት ንዓ ክትረክብ ትመጽእ፣ ትተሓዝ እዛ፣ እንታይ ዝበሃል፣ እዛ ዓሳ እዚኣ። ከምኡ ድማ ኣብቲ ናይ እንታይ ዝበሃል መጽእ ሓደ ሰብ ጽቡቕ ሓደ እንታይ ዝበሃል ረብሓ ገለመታት እሞ ሂቦም ነቶም ሰባት ሽዑ ህሩግ ኢሎም ኩሉ እቲ ኣብኡ ዘዋህለልዎ እሞ ህብዎ ኣብቲ ናይ ንግዲ ገለመታት ንሳቶም ቀልጢፎም ክረብሑ ቀልጢፎም ክኸስቡ እንዲዮም ደልዩ ይህብዎ፣ ሒዝዎ ዕዝር ኢሉ ኸይድ። ከምኡ ድማ ኣብዚኢታት ድማ ብዙሓት ሰባት ኣለዉ ኣብ ጌጋ መስመር እንታይ ዝበሃል እንከለዉ ሰባት ይኸድዎም ክንደይ ተሸጊሮም ዝነበሩ ገለ ፈረብል ዓለሚን ስብሓን ወተዓላ ፈተና ክኾኖም ነዞም ሰባት እዚኣቶም ነው። ሕጂ ናብ ክስቶ ወሊ እዩ። ሓደ ኣብቲ ናይ እንታይ ዝበሃል ዝኸዱ ብዙሓት ኣለዉ እኮ እዮም ኣደምሶን። ኣብዚ ናይ መቃብር ወዲ ቀብሪ ገለመታት ምሽ ኩልኩል እዩ ብሸሪዓ ናትና ምሽ። ضሪሕ ናይ ዓብድልቃድር ጀይላኒ ገለመታት ንበሎ። ሕጂ እዛ ሰበይቲ እዚኣ ስብሓንላህ ክንደይ ኣይኮነላን፣ ክንደይ ተመርዕያ 5 ዓመት 10 ዓመት ገይራ ረብል ዓለሚን እንታይ ዝበሃል ኣይረዘቃን፣ ያኒ ቆልዓ ኣይረዘቃን። ይብልዋ ሰባት ዘይትኸዲ እንዳ ዓብድልቃድር ጀይላኒ ገለመታት ዘይትኸዲ ወይ እንዳ ሸኽ ዓለሙ ዘይትኸዲ ወይ እንዳ ኣደም ልኪናኒ ወይ ድማ ክስቶ ዘይትኸዲ ኢኺ። እንታይ እሞ ክገብር ኣብኡ? ኸላስ ካብቲ ሓመድ ወሲድኪ ንስኺ ሽዑ ትሕጸብሉ ነፍስኺ ገለመታት። እዛ ሰበይቲ እዚኣ ጠይብ ፈረብል ዓለሚን ስብሓን ወተዓላ ረቡል ኣስባብ ረብል ዓለሚን ስብሓን ወተዓላ ዘይደለዮን ረብል ዓለሚን ዘይሓንጠጦን ረብል ዓለሚን ስብሓን ወተዓላ ያኒ ዘይበሎን ኣይከውንን እዩ ብዛ ዓለም እዚ። ዘኹኖ ዘሎ ዘግብሮ ዘሎ ነዚ ነገር ዝኸውን ስብሓንላህ ያኒ ዝብል ዘሎ ያኒ ዝእዝዝ ዘሎ ረብል ዓለሚን ስብሓን ወተዓላ ወይ ድማ ዘፍቅድ ዘሎ ረብል ዓለሚን ስብሓን ወተዓላ ኣብ ኩሉ ነገራት። ጠይብ ፈረብል ዓለሚን ስብሓን ወተዓላ እዚ ሰብ እዚ ወይ እንታይ ዝበሃል እዚ ናብ ጌጋ ዝኾነ ሰብ ከይዶም ፈተና ንክኾኖም ምእንታን ረብል ዓለሚን ስብሓን ወተዓላ ንዓኣቶም ስብሓን ተሸጊሮም ክንደይ እንታይ ዝበሃል ክኸድዎ ነዚ ሰብ እዚ ይብል ረብል ዓለሚን ስብሓን ወተዓላ ኩኒ። ኦኬ ኩን ሪኣ ኣለኻ። ንምንታይ እዩ? ስብሓንላህ ፊትና ንክኾኖም ጽባሕ ንጎ እዚኦም ሰባት እዚኣቶም ይኸዱ ይብሉ፣ ኦ ሸኽ ኮስቶ እኮ ከምዚ እዩ፣ እዋ ኬድካዮ እታ ኢዱ ሙባረክ እያ፣ እቲ ቁርኣን ናቱ ስብሓንላህ ያኒ ይኸውን እዩ ይኾነልካ እዩ ገለመታት እዩ ገለ። ጠይብ እንታይ ኮይኑ ኣሎ ማለት እዩ? ሕጂ ፊትና ኮይኑ ማለት እዩ። ከምኡ ኢና ያኒ ኣብ ቁርኣን ሓታ ረብል ዓለሚን ስብሓን ወተዓላ ካብቲ ዱዓ ንዓና ዘምሃረና ላ ተጅዓልና ፊትነተን ሊለዚነ ዘለሙ፣ ኣንተ ረብል ዓለሚን ነቶም ኣብ ጌጋ ዘለዉ ሲ ስብሓንላህ ንሕናስ ያኒ ወይ ድማ ነቲ ሰብሲ ናብ ጌጋ መንገዲ ብሰንክና ዝምራሕ ያኒ እንታይ ዝበሃል ያኒ ኣይትግበሮ ወይ ድማ ናብ ጌጋ ዝመርሑ ኣይትግበረና ወይ ድማ ነቶም ኣብ ጌጋ ዘለዉ እንታ ረብል ዓለሚን ደገፍቲ ኣይትግበረና። ላ ተጅዓልና ፊትነተን ሊለዚነ ዘለሙ፣ ብሰንክናስ ጠይብ ሰባት ኣብ ጌጋ ንኸይወድቁ ብሰንክና። ኣነ ብጌጋ ተጋግየ ሓንቲ ዘረባ ኢለያ ብኣኣ ሰባት ክንደይ ተጋግዮም፣ መን ይጋግይዎ ማለት እዩ? ኣነ መዓኑ ኣብ እንታይ ዝበሃል የለን ኣብቲ እዋን እቲ ኣይሓሰብክዎን ኣይበልክዎን ገለመታት ብዘይ ድልየት ንሰብ ኣጋግየ። ፈላ ተጅዓልና ፊትነተን ሊለዚነ ዘለሙ። ፈማ ባለክ ሓደ ሰብ ናተይ ኢሉ ተዓጢቑ ደጃል ሳሕር ጠይብ ወያኒ በዓል ኹዛዕበላት ምስ ሸጣውንቲ ወዲ ሸጣውንቲ ዝሰርሕ ተዓጢቑ ሰብ እዚ መገዲ ናይ ሰብ ኣብቲ ናይ ኼር ዝኸድዎ ዘሎ ዝኸትሮም ዝኸትር ጠይብ ዝዕንቅፎም ኣክንዲ ናብቲ ቁኑዕ መገዲ ዝኸዱ እዞም ሰባት እዚኣቶም ጠይብ ኣታሊሉ ናብ ስሕሪ ወዲ ስሕሪ ሽርኪ ወዲ ሽርኪ ገለመታት ዝውድቖም ብዙሓት ሰባት ኣለዉ። ግን ነቲ ሰብ ንምንታይ ደኣ ናብኡ ምስ ከዱ ሽዑ ደኣ ቀኒዕዎም? ፊትና። ረብል ዓለሚን ስብሓን ወተዓላ ክርኢ ሃል ንስኻሲ በቲ ናይ ዓለማዊ ጠቕሚ ናይ ቁልጡፍ ዝኾነ ንዓኣ ንክትረክብ ኢልካ ሲ ሙምኪን እታ ኣኺራኻ ንስኻ ተጥፍኣ ዶ ኣይተጥፍኣን ወይ ድማ ትግደሰላ። ክንደይ ሰባት እኮ ኣለዉ ይብለካ፣ ወላሂ ናብ ከምዚታት ዘይክድ፣ እንሻላ ጡል ዑምረይ፣ እንሻላ፣ ያኒ፣ እዚ ሕማም እዚ፣ ያላ፣ እንሻላ እንዳተፃወርክዎ ቅፅል፣ ከምኡ እንዳበልኩ ኸይድ ይሕሸኒ። ኣክንዲ ናብ፣ ያኒ፣ ምሽ ሽርኪ፣ ያኒ፣ ንፁር ዝኾነ ሽርኪ ዘጠራጥር። ወላሂ ገሊኦም ከም ዝብሉ ኣለዎ፣ ገሊኦም ከም ዝብሉ ኣለዎ። ኣነ ሓታ እዛ ገሊኦም ኣይደልያን እየ ይብለካ ኣሎ። ያኒ፣ ዝብሉ ብዙሓት ሰባት ኣለዉ። ወላሂ ዘይኪ፣ ንምንታይ? ለኣኑ፣ ያኺ፣ ዘጠራጥር ብዙሕ ነገራት ኣሎ ብዛዕባ ናይ እዚኣቶም፣ ወይ ድማ ዘጠራጥር ብዛዕባ ናይ ሰብ ዘለና። ኣይከይድን። ዓይኒ ብእንታይ እዩ ዝበሃል? በዛ ሕማም እዚኣ ተሞትኩ ሕሸኒ፣ ኣክንዲ ናብ ሽርኪ ገፀይ ከይደ ብኡ ሓዊ፣ ሓውየ ፅቡቕ ናብራ ክሕልፍ ዶ? ጠይብ፣ ግን ኣኺራ ያባለሽያ ወይ ድማ እንዳተፃወርክዋ እዛ እንታይ እዛ ሕማም እዚኣ ቅፅል ወላ ተሞተትኒ። ኣብዚ እንታይ ኢኻ ትብሎ ነቲ ሰብ ማለት እዩ? ረኣዮ፣ መጨረስትኡ እኮ፣ ጠይብ፣ እቲ ዘሕውይን እቲ ዓፍያ ዝህብን ረብል ዓለሚን ስብሓን ወተዓላ እዩ። ፈበቲ ዘይፈትዎ ረብል ዓለሚን ስብሓን ወተዓላ ንስኻ ነዚ ነገር እዚ ክትረኽቦ ሲ፣ ጠይብ፣ ተጠንቀቕ፣ ያኒ፣ ክትፍትን ከማን ይብልካ። ያኒ፣ እስላማይ ሰብ ክፍለጥ ኣለዎ። ቅድሚ ጥዕና፣ ቅድሚ ዓፍያ፣ ቅድሚ ርዝቂ፣ ካብኡ ዝለዓለ ኣለና። እዚ ድማ እቲ ቅኑዕ ዝኾነ ዲን ረብል ዓለሚን ሂቡና ዘሎ ሲ ኣፃሪና ኣፅፊፍና ክንሕዞ። እንሻላ ተዓላ እቲ ዲንና ሲ ኩሉ ግዜ። ባረከላሁ ፊክ ሸኽ ኣቡ ሓኒፋ። ሕጂ ግን፣ ባረከላሁ ፊክ። እታ ግዜ ኣኺላ ብሉና ኣለዉ። እንሻላ ዝመፅእ ዘለዉ እውን ምናልባት ምስቲ እቶም ሰባት እቲኦም ማለት እዩ፣ እንታይ ዓይነት ምልክታት ከም ዘለዎም፣ ብእንታይ ዓይነት ሕማቕ ነገራት ኣትዮም እዮም ነዚ ነገር እዚ ምሸያጢን ኣጋንንቲ ተሓዊሶም ዝሰርሕዎ ገለ ዝብል እቲ ናቶም ኩነታት ሰብ ክፈልጥ ከም ዘለዎ፣ ማለት ነቲ ክንሕብር ዝኣክል ሲ ዝመፅእ ዘሎ ብዛዕባ እዚኣ ክንዛረብ ኢና እንሻኣላ። ባረከላ ፊክ፣ ክሳብ ሕጂ ምሳና ዝነበርካ ነዚ ዝሃብከና ጀዛከላ ኸይረን ንብለካ። ኣላህ የሰልመካ ኣቡ ሓኒፋ፣ ባረከላ ፊክ። ከምኡውን ኩላትኩም ኣብዚ ትከታተሉ ዘለኹም ሰላም ኢልናኩም ኢና ካብ መጀመርያ። ሕጂ እውን እንሻኣላ ዝመፅእ ዘሎ ሰሙን ክሳብ ንራኸብ፣ ደሓን ኩኑ ንብለኩም። ኣሰላሙ ዓለይኩም ወረሕመቱላሂ ወበረካቱ።